ሰላም ዓለይኩም ወራህመቱላሂ ወበረካቱ። ሰላም ዝኸበርኩም ተኸታተልቲ ናይ ቻነል። ናይ ሎሚ ኣርእስተይ እምበኣር ብዝቐለለን ብዝሓሰረን ኣብ ገዛና ካብ ዝርከብን ንኹሉ ጸገማት ናይ ቆርበትና ክጠቅም ዝኽእል ብማይ ናይ ዝበሰለ ሩዝ ዝስራሕ ትሕዝቶ እየ ሒዘ መጽየ ዘለኹ። ከምቲ ዝፍለጥ ማይ ሩዝ ንቆርበትና ይኹን ንጨጉርና ኣዝዩ ኣዝዩ ጠቓሚ ትሕዝቶ እዩ። ጥቕምታት ናይ ዝበሰለ ሩዝ ማዩ ንቆርበትና ኸኣ ካብ ማዳ፣ ካብ ከባቢ ዓይኒ ዘሎ ቆርበት ካብ ምጽላም፣ ካብ ማህረምቲ ናይ ጸሓይ ዝመጽእ ምቕያሕን ምጽላምን ቆርበት፣ ከምኡ እውን ካብ ምጭምዳድ ከድሕነና ይኽእል። ንኹሉ ዓይነት ቆርበት ዝሰማማዕ ኮይኑ፣ ዝኾነ ሳይድ ኢፌክት ዘይብሉ እዩ። ሕራይ እምበኣር መጀመርያ ብስክራብ ክንጅምር ኢና። ስክራብ ንገጽና ሓደ ግዜ ኣብ ሰሙን ጥራይ ክንጥቀመሉ ይግብኣና። ዘድልዩና ኸኣ ክልተ ንእሽተይ ማንካ ሻሂ ጥሑን ሩዝ ወይ ሓርጭ ናይ ሩዝ፣ ባዕልና ዝጠሓንናዮ ማለት እዩ። ምስ ክልተ ማንካ ጣውላ ማይ ናይ ዝበሰለ ሩዝ፣ ከምዚኣ ጌርና ብሓንሳብ ላዕጢጥና ከም ስክራብ ክንጥቀመሉ ኢና። እዚኣ ስክራብ እዚኣ ንኹሉ ነብስና ክንጥቀመላ ንኽእል። ተረፍ ኣብ ተላጃ ከነጽንሖ ንኽእል ኢና። ንክልተ ሰሙን ከኣ ይጸንሕ። ካልኣይቲ ትሕዝቶ ሲሮም ከነዳሉ ኢና። በዛ ማይ ጌርና 10 ማንካ ጣውላ ካብዛ ማይ ናይ ሩዝ፣ ኣርባዕተ ማንካ ማእል ወርድ ወይ ሮዝ ወተር፣ ሓንቲ ማንካ ጣውላ ኸኣ ዘይቲ ዘይቱን ጌርና ብሓንሳብ ላዕጢጥና፣ ምሸት ምሸት ቅድሚ ምድቃስና ገጽና ብሳሙና ሓጺብና ብጡጥ ጌርና ካብ ክሳድና ጀሚርና ኩሉ ገጽና ወላ እዚ ናይ ከባቢ ዓይንና ንለኽዮ ማለት እዩ። ንጎ ተሲእና ኸኣ ከምቲ ልሙድ ንሕጸቦ። ኦኬ፣ እዛ ሲሮም ኣብ ተላጃ ንወርሒ ክትጸንሕ ትኽእል እያ፣ ግን ኣብ ጽሩይ መኽደኒ ዘለዎን ኮንቴይነር ጌርና ከነቐምጣ ንኽእል ኢና። ንኹሉ ዓይነት ቆርበት፣ ወላ እውን ንተነቃፊ ቆርበት ትጠቅም ኮይና፣ መዓልታዊ ቅድሚ ምድቃስና ንጥቀመላ ማለት እዩ። ኦኬ፣ ሕጂ ኸኣ ብሩዝ ጌርና ማስክ ክንሰርሕ ኢና፣ ብማይ ሩዝ። ናይ ዝበሰለ ሩዝ ማይ ምስ ጸባ ባውደር፣ ድኾነ ጸባ ባውደር፣ ኣነ ኒዶ ተጠቂመ ኣለኹ። ጌርና በቲ ማይ ናይ ዝበሰለ ሩዝ ጌርና ላዕጢጥና ካብ ርብዒ ስጋብ ፍርቂ ሰዓት ኣብ ገጽና ንጥቀመላ። እዚኣ ንምጭምዳድ ብጣዕሚ ጽብቕቲ ማስክ እያ። ንቆልዑ እውን ካብ 10 ዓመት ንላዕሊ ከም መጻዕደዊ ቆርበት ክንጥቀመላ ንኽእል ኢና። ሕራይ እምበኣር ዝኸበርኩም ኣሕዋት፣ ናይ ሎሚ ቪድዮይ እዚ እዩ ነይሩ። ብዘቕረብኩልኩም ዓጊብኩም ክትኮኑ ተስፋ ይገብር። ላይክ፣ ሼር፣ ሳብስክራይብ፣ ኮሜንት ኣይትረስዑ። ብኻልእ ቪድዮ ስጋብ ንራኸብ ሰላም።